ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ቅነ ብዙሕ ናይ ኢንቨስትመንት ክንሰምዕ ቀኒና፣ ከምኡ ከዓኒ ወርቂ ክገዝኡ ዝደለዩ ዝተጠለሙ ማለት እዩ። ሰሚዕኩሞ ትኾኑ ኩላትኩም። ኣብኡ ከዓ ሓደ ክልተ ቃላት ክብል ይደሊ ማለት እዩ። እዚ ከዓ እንታይ እዩ? ሓደ መዓት ቪድዮ ሰሪሐ ኣለኹ ብዛዕባ ወርቂ፣ ብሩር፣ ኢንቨስትመንት፣ እቲ ሕግታት፣ መዓስ ኢኻ ክንደይ ክትሕዝ ዝፍቀደልካ፣ መዓስ እዩ ብሪሲት ክትገዝኦ ዝፍቀደልካ፣ ኬሽ ወይ ኦንላይን ጥራይ ክትከፍል ዘለካ፣ ካብቲ ናትካ ባንክ ክወፅእ ዘለዎ። ከምኡ ከዓኒ ኣብ መገሻ ክትከውን ከለኻ እንታይ እንታይ ክትሕዝ ይፍቀደልካ። ብዙሕ ቪድዮታት ሰሪሐ ኣለኹ። ኢንቨስት ክትገብር ከለኻ ኣብ ምንታይ ክትጥንቀቕ ኣለካ። ርግፀኛ እየ እዚኦም ኣብ ከምኡ ዝኣተዉ ብእምነት እዮም ኣትዮም፣ ኣፍልጦ ኣይነበሮምን። ቪያ ቪያ ስለ ዝመጾም፣ ዝኣመኖም ሰብ ስለ ዝነገሮም፣ ከምኡ ከዓ ነቲ ሰብ ከዓ ምናልባት ኣሚኖሞ ወይ እሱ ከዓ የእሚንዎም ይኸውን። ከምኡ ከዓኒ እቲ ዋጋ ፍሉጥ ምዃኑ ኣብ ናይ ወርቂ ኣጸቢቑ ክሓስር ከሎ ከዓ እንታይ ከም ዘሎ ከዓ መብዛሕትኡ ግዜ ስኒ ክትፍትሾ ኣለካ። ስለምንታይ ዝሓስር ዘሎ? ናቱ ከዓ ብሕሱር ስለ ዝነበረ እዩ እቲ ሰብ ብብዝሒ ገንዘብ ኣብኡ እትዩ። ግን ብመሰረቱ እቲ ቢዝነስ ሞዴል ናቱ፣ እቲ ኣጋባብ ናይ ቢዝነስ፣ ቢዝነስ ከማን ክትብሎ ኣይትኽእልን ኢኻ። እቲኦም ናተይ ቪድዮ ዝረኣኹሞ እንታይ እንታይ ትረኽብሉ ኣብዚ ጉዳይ ጌጋ ክሓተኩም ይደሊ ሎሚ ማለት እዩ። እምበር እቲ ቪድዮታት መሊሰ ብዚ ኩሉ ክደግሞ ትርጉም የብሉን። እቲ ቀንዲ ግን ወርቂ ክትሸይጥ ከለኻ ወይ ክትገዝእ ከለኻ ወይ ኢንቨስት ክትገብር ከለኻ ነብሲ ወከፍ ሕጊ ከም ዘለዎ፣ ከም ኖርማል ከም ዘይቁፀር ኣብ ዝኾነ ሃገር ክንፈልጥ ኣለና። እዚ ከዓ እዩ ኣገዳሲ ንኩላትና። ከም ድላይካ ከዓ ካብ ሃገር ናብ ሃገር ክተሰጋግሮ ከም ዘይትኽእል ከዓ ክንፈልጥ ኣለና። መሊስና ኣብዘይ ጉዳይና ከይንኣቱ፣ በርከ ከምኡታት ክንሰምዕ ከለና ከዓ እሞ እዚ ደኣ ብኮ ናይ ቢዝነስ ኣሎ ዝበሃል ከዓ ሰሚዐ። እቲ ብኮ ናይ ቢዝነስ እንድሕር ክንጥቀመሉ ደሊና እቲ ሕግታት ብደንቢ ክንፈልጦ ኣለና። ከምዚ እሱ ዝገበሮ ግን ወይ ክሳብ ሕጂ ንሰምዖ ዘለና ዝተገበረ ንኹላትካ ሓጋዚ ኣይኮነን። ነቲ ዝገዝእ ሓጋዚ ኣይኮነን፣ ነቲ ዝሸይጥ ሓጋዚ ኣይኮነን። እዚ እኳ ጠሊምዎም እዩ፣ ክሸጠሎም ከማን ኣይሓሰበን ነይሩ ከምቲ ዝትርድኣኒ። ኢንቨስትመንት ስርቂ እዩ፣ ብሓፂሩ እዚ ስርቂ እዩ። ግን ብጠቕላላ ስኒ እቲ ሞዴል፣ እቲ ቢዝነስ ሞዴል ንባዕሉ ግን ኦልሬዲ እቲ ቢዝነስ ሞዴል ክትሪኦ ከለኻ፣ ክትሰምዖ ከለኻ ወፃኢ ካብ ሕጊ ምዃኑ ክርድኣና ኣለዎ። ድማ ካብ ወፃኢ ካብ ሕጊ ዝኾነ እንድሕር ገንዘብካ ተዋፍር ኣለኻ፣ ውሕስና ከም ዘይብልካ ከዓ ክርድኣና ኣለዎ። ወዲ ዓድኻ 1000 ቅርሺ 1000 ግዜ ይኹን እምበር ወላ ሓደ ውሕስና የብልካን። እምበሺ ፀገም ከማን ክመጻካ ክእል እዩ። ስለዚ ኣብዚኣ ቪድዮ እዚኣ እንታይ ክብለኩም ይደሊ፣ ኩላትኩም ብዙሕ ነጥብታት እንድዩ ጌጋ ተፈጢሩ ኣብቲ ቢዝነስ ሞዴል። ከምዚ ዝብለኩም ቢዝነስ ሞዴል ከማን ኣይኮነን። ኣብ ምንታይ እዮም ተጋግዮም፣ እንታይ ክሓቱ ይግብኦም ነይሩ? ካብቲ ቪድዮ ናተይ ተበጊስኩም ኩሉ መልሲ ኣለኩም ማለት እዩ። ብሓፂሩ እቲ ቅድሚ ሕጂ ቪድዮታት ዝሰራሕክዎ ፕሌይሊስት ወርቅን ብሩርን ከ ኣለኩም። ኣብኡ ፈትሽኩም ወይ ድማ ድሮ ዝረኣኹሞ ከዓ ትዝ ዝብለኩም ኣብዚ ታሕቲ ፀሓፍዎ። ከምኡ ኢልኩም ግን ካልኦት ሕጂ እዚኣ ቪድዮ እዚኣ ንምንታይ እየ ዝሰርሓ ዘለኹ? ቢዝነስ ሞዴል ብኮ ተረኺቡ እሞ ኣነ እንዳተመላለስኩ ካብ ዝተፈላለየ ሃገራት ኣምፅኤ ኣብዚ ዘለዉ ሰባት ክሸጠሎም እየ ኣይትበል። እዚኣ ቢዝነስ ሞዴል ኣይኮነን። ከየፀራርኻ እንታይ እንታይ ክተማልእ ከም ዘለካ፣ ከመይ ክትገብሮ ከም ዘለካ ብሓፈሻዊ ማለት እዩ። ሊቸንሳ የድልየካ እዩ ብደንቢ። ስቕ ኢልካ ከምኡ ክትገብር ኣይትኽእልን ኢኻ። ኣብ መንጎይን ኣብ መንጎኻን ኢልካ ክትገብሮ ኣይትኽእልን ኢኻ። ኣብ ሕቶ ምልክት እዩ ዘእትወካ ንዓኻ ንባዕሉ ማለት እዩ። ሶ፣ ከምኡ ምስ ገበርኩም ከዓ እንታይ ክገብር እየ ኣነ ማለት እዩ? ወይ ቪድዮ ክሰርሓልኩም እየ ወይ ድማኒ፣ ሓደ ካብቲ ኮርስ ዘለኒ ከም ኬስ ስታዲ፣ ኬስ ስታዲ ማለት ዝተፈፀመ መሊስካ ኣናላይዝ ትገብሮ፣ እንታይ ጌጋ ትረኽበሉ፣ እንታይ ክመሓይሾ ይግብኦ ወይ፣ ሕጋዊ ድዩ ኣይሕጋውን ኢልካ ብዙሕ ሕቶታት ኣብኡ ትምልስ ማለት እዩ። ኬስ ስታዲ ካብቲ ኩነታት ዝተፈፀመ ተበጊስካ ማለት እዩ። ከምኡ ክንገብር ኢና። በዚኣ ኬስ ስታዲ ዝበሃል ክንገብር ኢና። ኣብቲ ናተይ ኮርስ ዘለኹም ዌልካም፣ ወይ ድማ ቪድዮ ክሰርሓልኩም እየ፣ ክሪኦ እየ፣ ምስቲ ግዜ ናተይ እዩ። ድማ ተገዳስነት ክሳብ ክንደይ ከም ዘለኩም ከዓ እቲ ቪድዮታት ክነግረኒ እንድዩ፣ ክሳብ ክንደይ ከም ዝተረኣየ። ድማ ሓደ ኣነ ክህበኩም ዝደሊ ከም ሓሳብ፣ ረኣይዎ እቲ ካልእ ቪድዮታት እሞኒ ካብኡ ኦልሬዲ ብዙሕ ሕቶታት ክምለሰልኩም ይኽእል እዩ። ኢንቨስትመንት ክንብል ከለና ከዓ እቲ ንክደኖ ወርቂ ጥራይ ኣይኮነን። ወርቂ ኢንቨስት ገብሮ ከምቲ ቅድሚ ሕጂ ዘምጻኹልኩም፣ ጭቃ ወርቂ እዩ። ስለምንታይ ኣብ ናይ ሓበሻ ገንዘብና እንድሕር ጌርና ኣብ ናይ ጭቃ ወርቂ እንታይ እዩ ትፍልልዩ ኢለ ኸማን ኣምጽዮ ነይረ። ኣብኡ ንበይኑ ቪድዮ ሰሪሐልኩም ኣለኹ። እቲ ዋጋ ከመይ ጌርካ ካልኩሌት ትገብሮ፣ ክንደይ ካራት እዩ፣ እቲ ካራት ከመይ ጌርካ ካልኩሌት ትገብሮ፣ ኣብ ሓደ ወርቂ እንድሕር ኣሎ ክንደይ ገንዘብ እዩ ብናይ ኦይሮ ወይ ዶላር ክተሽርፎ እንድሕር ደሊኻ ኣብ ምንታይ ከ ክትሪኦ ኣለካ፣ ኣብ ምንታይ ክትፍትሾ ትኽእል። እዚኢታት ኩሉ ኣብ ነንበይኑ ቪድዮ ስለ ዘሎ ነንበይኑ ኣርእስቲ ስለ ዝኾነ ሕጂ ናይ ሰዓት ቪድዮ ኣብ ክንዲ ዝገብር እቲ ቪድዮታት ድሮ ዝተሰርሐ ረኣይዎ። ተገዳስነት እንድሕር ኣለኩም፣ ድማ ኣብ መጻኢ ከዓኒ ዝኾነ እንድሕር ካባኹም ዝጠራጠር ኣሎ ማለት እዩ፣ ኩሉ ኣፍልጦ ስለ ዘይብልና ብሓንሳብ፣ ክኸብደና ይኽእል እዩ። ስለዚ ሰብ ዝበለና ኢና ንሰምዕ። ሰብ ዝበለና ከዓ ክንሰምዕ ከለና ባዕልና ክንውስን ኣይንኽእል ንኸውን። ምስቲ ናይ ሰብ፣ ያ ጽቡቕ እዩ እንድሕር ኢልካ ንዕኡ ኣሚንካ ብእኡ ትብገስ ማለት እዩ። ኣብ ዝኾነ ኢንቨስትመንት ናይ ወርቂ ድዩ ናይ ካልእ ኸማን ኣነ እንታይ ክብለኩም ይደሊ ንኸምኦም ሰባት ወይ ባዕልኹም ሪሰርች ክትገብሩ ሕሸኩም ሓደ ወይ ድማኒ እዚ ቪድዮታት ናተይ ትጥቀምሉ ኣብኡ ኸማን ብዙሕ ናይ ኢንቨስትመንት ቅድሚ ሕጂ ኸማን ኣምፅአ ነይረ። እንታይ እንታይ ክትሓትት ኣለካ፣ ኣብ ምንታይ ክትፍትሾ ትኽእል፣ ከመይ ሪሰርች ክትገብሮ ትኽእል። እዚታት ኩሉ እንድሕር በዚሕካ ከዓ፣ ንዓይ ክትሓተኒ ትኽእል ኢኻ። ንዓይ ክትሓተኒ ከለኻ ከዓ ኣነ እንታይ ዝብለካ፣ ኣይ እንታይ ሕቶታት ክትሓትት ኣለካ። እቲኦም ዝሸጡልካ ብዘየገድስ መን እዩ፣ ናይ ውልቂ ሰብ ድዩ፣ ባንክ ድዩ፣ ኢንሹራንስ ድዩ፣ ወይ ካልእ ኸማን ኢንስቲትዩሽን ድዩ ኣለዉ። ናይ ወርቂ ንበይኑ ኸማን ሴቭ ክንገብረልካ ኢና፣ ክነቕምጠልካ ኢና ዝብሉ ከምቲ ኣነ ኸማን ዝሓተትኩኹም ማለት እዩ። ኣለኒ ንዓይ ከማን ንባዕሉ፣ ቅድሚ ሕጂ ዘምጻኽዎ፣ ከምኡታት ከ ኣለዉ። ብዙሕ ዝተፈላለየ መገዲ ኣሎ ማለት እዩ። ከምኡ ከዓ ናይ ዝኾነ፣ ገንዘብካ ክተዋፍር ትደሊ እንድሕር፣ ሕቶ ኣለካ፣ ብሓንሳብ ኮይና ክንፍትሾ ንኽእል ኢና። ድማ እንታይ ሕቶ ክትሓቶም ኣለካ። እሱ ጥራይ ዘይኮነ ከዓኒ ከምኡ ቢዝነስ ክትጅምር ደሊኻ እንድሕር ኣለኻ፣ ከምዚ ዝበልዎ ሕጂ ንኣብነት ወርቂ ክተምፅእ ገለ ኣብኡ ኸማን እንታይ ሕቶ ክትሓትት ኣለካ፣ ኣበይ እንተኸድካ ከዓ ይሓይሽ፣ እንታይ እንተገበርካ ይሓይሽ፣ ክማኽረካ ወይ ክሕግዘካ ደስ ይብለኒ። ሓደ ክንፈልጥ ዘለና ግን ሊቸንሳ ብደንቢ እዩ ዘድልየካ። ናይ ወርቂ ጥራይ ዘይኮነስ ብጠቕላላ ዝኾነ ክትከፍት ከለኻ፣ ገበያ ብሻይን ኣብቲ ገበያ ብሻይን ከዓ ኩሉ ክህልው ኣለዎ ማለት እዩ። እቲ ትገብሮ፣ ተወሳኺ፣ ሕቶታት እንድሕር ኣለዎም ዝኾነ ነብሲ ወከፍ ቢዝነስ ከዓ ነናቱ፣ ሕግታት ኣለዎ። ክነግሩኻ እዮም እንታይ እንታይ ክተማልእ ከም ዘለካ። እዚኣ እየ ዝኸፍት እንድሕር ኢልካዮም ሽዑኡ ባዕሎም እዝን እዝን ከዓ ክትማልእ ኣለካ ወይ እዝን እዝን ትምህርቲ ክትገብር ኣለካ ወይ ናብዝን ናብዝን ክትከይድ ኣለካ ኢሎም ከማን ሊስታ ይሰዱልካ እዮም። ይነግሩኻ እዮም እቲኦም፣ ክስታይ ማለት እዩ፣ ገበያ ብኣምት። ስለዚ እሱ ከይገበርና ከዓ ኣብ ከምዚኢታት፣ ድሕር እንተበልና ይሓይሽ። ድሓር ጽባሕ ንግሆ ወይ ዝኾነ ሽግር ከየምጻልና፣ እቲኦም ኣብ ከምኡ ኮለል ዝኣተኹም ከዓ I'm really sorry፣ ብከምዚ ገንዘብካ ክጠፍእ፣ ብጣዕሚ የሕዝን እዩ። ኩላትኩም እቲኦም ብዝኾነ መገዲ ገንዘብኩም ዘጥፋእኹ ግን ሓደ ክንብል ዘለና ኣብ ከምዚ ከዓ ኩሉ ግዜ ገንዘብ ባዕልና ኢና ኣምፂናዮ እምበር እሱ ይምፃናን ጥዕና ጥራይ ይሃበካ ኩሉ ክትረኽቦ ትኽእል ኢኻ። ብዘየገድስ በየናይ መገዲ እዩ ገንዘብካ ጠፊኡ ዘሎ። ኣነ ከምኡ ንነብስኻ ጌርካ ሞራል ክትህብ ኣለካ። ዝኾነስኒ ክትመልሶ ይትኽእልኒ ኢኻ። ስለዚ ንነብስኻ ክትቀፅዓ ወይ ክትሓርቕ ምስ ነብስኻ ልዕሊ ዓቕሚ ኣይድልየካን እዩ፣ ኮይኑ እዩ። ካብኡ ተበጊስካ ግን እስከ ካብዚ ተማሂረስ እንታይ ክገብር ኣለኒ፣ እንታይ ክጥንቀቕ ኣለኒ፣ እዚ፣ እንታይ ከመሓይሽ ኣለኒ ኢልካ ከም ትመልሶ ክትኣምን ኣለካ፣ ከም ዝመጻካ ክትኣምን ኣለካ። ኣንኳይ ሓደ ግዜ ብዕጽፊ ኸማን ኣምላኽ ክመልሰልካ ይኸውን፣ መን ይፈልጥ። ኩሉ ግዜ ዝኾነ ዘጓንፈና ኣብ ህይወት ምኽንያት ኣለዎ። ስለዚ ከምኡ ኢልካ እንድሕር ኣሚንካ ከዓ ክሳብ ክንድዚ ኣየሳቅየካን እዩ። ኦፍ ኮርስ ስራሕኻ ዓመታት ዘጥፋእካዮ ገለ ኣብኡ ጠፊኡ ኣሎ። ያ ሓደጋ ክትብሎ ትኽእል ኢኻ፣ ግን ገንዘብ ዝትካእ ነገር እዩ። ህይወት እዩ ዘይትካእ፣ ጥዕና እዩ ዘይትካእ። ስለዚ ጥዕናኻ እንድሕር ሓሊኻ ኩሉ ከም ዝምለሰልካ ከም ትበፅሖ ከዓ ክትኣምን ክትፍትን ኣለካ። ከምዚ ጉዳይ እዚ መብዛሕትና ከዓ ኣጓኒፍና እዩ። ዘየጓንፎ ዳርጋ ገንዘብ ምጥፋእ ድዩ ገለ የለን። ናይቲ ሓደ ይበዝሕ፣ ናይቲ ሓደ ይጎድል። እዚ ከዓ ሪስክ ናይ ህይወት እዩ። ኣብ ህይወት የጋጥም እዩ እዚ ማለት እዩ። ኤኒወይ፣ የቐኒለይ፣ ሰሰናይቱም ነርኩም። ተስፋ ይገብር ክጠቕመኩም እዚ ቪድዮታት ኩሉ። ባይ።